ነታ ዘኹለ ሰዓ ኣጻብዕቲ እትነክስ ጠላም ኢትዮጵያ ሂወቶምን ኣካሎምን ከፊሎም ብሔር ብሔረሰባትን ህዝብታትን እቲ ሃገር ብስርዓት ፌደራሊዝም ክመሓደሩ ብቋንቋኦም ክመሃሩን ክዳነዩን እንትቃለሱ ኣካሎም ዝጎደሉ ማሕበር ጉዳኣት ኩናት ተጋሩ ካብ መረበቶም ምዕራብ ትግራይ ተፈናቂሎም ኣብ መዕቆቢ ስደተኛታት ዑምራ ኩባት ሱዳን ተዓቂቦም ይርከቡ ካብታ ኣብ መዕቆብ ስደተኛታት ዑምራ ኩባት ትወሃቦም ቀለብ ኣተኣኻኺሎም ብምምቃል ኣብ ከቢድ ፀገም ንዝርከብ ህዝቦም ልዕሊ 1.5 ሚልዮን ናይ ሱዳን ፓውንድ ንመኸተ ትግራይ ኣወፍዮም ክብል ቲኤምኤች ፀብፂቡ ቀደም እውን ናብ ዝስንክልና ዘይንበፅሐ ንምንታይ እዩ እቲ ህዝበይ ሂወት ድሒኑ ኣነ ሂወተይ ክሓልፈሉ እየ ኢሉ የተወጊሲ ነይሩ ናይ ኣካል ምጉዳእቲ በፅሕ ሂወት ኣሎ ኣይኮነን ንቆሩ ቆራርቦ ንገንዘብ ክስስዐሉ ንህዝቢ ትግራይ ኣይኮነን ኣካል ሂወተይ እውን ህዝበይ ድሒኑ ኣነ ክስዎ ኣለኒ ኢሉ ወፂኡ ነይሩ 1,570,725 ቅርሽን ናይ ሱዳን ኣውፍያ ላታ ማሕበር ማለት እዩ ንሕዚ እውን እዚ ከም መበገሲ እምበር ንህዝብና ዘይኮነን ዝግብኦ ግን ዓቕምና ብዝፈቐዶ እስካብቲ ናይቲ ህዝብናን ሃገርናን ዘሎ ፀገም ዝፍታሕ ካብዚ ብንላዕሊ እውን ኣትሪድና ከም ንቃልስን ከም ዝሰርሕን ድማ ቃል ናይቲ ማሕበረይ ምዃኑ ክገልፀልካ ዘሊ ትግራይ ዘሎ ህዝብና ዝበፅሖ ዘሎ ግፍዕታት ሽግራት ኣብ ዝባልና ከምዝዓለበ ዘና ውን ዝዓለ ዝሰደናው እዮም ዘለዉ ዝፀገሞም ፀገምና ከም ምዃኑ ንሕና ከም ንበልዕ ንሕና ንእሽተ በሊዕና እታ ንእሽተይ ካዓ ንኣቶም ክትኸውን ከም ዘለዋ ትኩነታት ስለዝበግሰና እዩ እቶም ኣባላት ማሕበር ጉዳኣት ኩናት ፀገም ትግራይ ክሳብ ዝፍንፃሕ ካብ ገንዘባዊ ሓገዝ ብተወሳኺ ትግራይ ተሓቶ ጠለብ ኩሉ ንምፍፃም ድልዋት ከም ዝኾኑ እውን ገሊፆም እዛ ማሕበር እዚኣ ዋላ ሓንቲ ግንባር ክሰብር እየ ይብለካ ግን ለይትን ቀትረኒ ኢለ ደኸይ መፀሚዒ ከይበልኩ ሽፍርን ኣለኒ እዩ ካብዚ ንኣሰስ ካብዚ ዓበይት መኪና ዕጥቅን ስንቅን ከብፅሕ ይኽእል እዩ ውግእ ታሃልዩን እውን ከመላልስ ይኽእል እያ እዚ ኣብ ትግራይ ዝግበ ዘሎ እቲ ማሕበር ኩሉ እውን ተኣባሊ እውን ህወቱ ክሳብ ምውፋይ ቃልኣቲ እዩ ሕዚ እውን ንቕድሚት ንምኻድ ኣብቲ ግንባር እውን ከይድና እጃምና ክነበርክት ዝኸኣለ ድማ ብናንስ ደሞ ሓገዝ ክገብር ደጀን ክኸውን እዚ ኢና እናስራሕናን ነፃዓርና ዘለና ማለት ኣብ ረሃዋይ ኮይኑ ኣይኮነን እቲ ህዝብና ግን ኣብቲ ዕፅዋን ክባን ስለ ዘሎ ነቲ ዕፅዋን ክባን ንምፍንፃሕ ዝከኣል ኩሉ ንምግባር እዩ ዝሰርሕ ዘሎ እዚ ድማ ውፍ ኮይኑ ደስ ኢልዎ እዩ ዝገብረ ዘሎ ዋላ እናጠመየ ዋላ ፀሙ እናሓደረ እዩ ዝገብር ዘሎ ማለት እዩ ስደተኛታት ማሕበረ ጉዳኣት ኩናት ዑምራ ኩባ ነተብ ልዕሊ ህዝቢ ትግራይ ዝተወልዐ ቅሉዕ ወራርን ዕፅዋን ክባን ክሳብ ዝፍንፃሕ መንእሰይ ትግራይ መስርዕ ከይዛሪ ናብ ቃልሲ ብምፅምባር ውሕዝቲ ትግራይ ንምህናፅ ክረባረብ ፃውዒ ተቕሪቦም እታ ዝተረፈት ሂወት ናብቲ ዓድና ንክመልሱና መንእሰይ ግን ኩሉ ክኸይዳ ሬሰና እውን ኣብታ ክብርቲ መሬትና ንክንቅበር ግን ንዓና ክመልሰና ዝኽእል ኣብቲ ዓድና ንክንቅበር እቲ መንእሰይ እዩ እሞ መንእሰይ ትግራይ ሓደራ ክብለካ ዝደሊ ኣያታትካን ኣሕዋትካን ስለ ክብርካ ስለ ክትምሃር ስለ ተመራማሪ ንክትከውን ከምዝኮይና ዘለና ኣሕዋትካ ኣብ ስደት ንኸይተርፍ ሓደራ ከተት ናብ ግንባር ዘይተቓለስካ እንድሕር ኮይንካ ሒሰበሉ ኣብዛ ግዜ ኣ ዘይተቓለስካ መንእሰይ ግን ድሓር ግን ትግረዋ እየ ክትብል ይክብደካ እዩ ኣብ መላእ ዓለም ዝርከቡ ተጋሩ ድማ ትግራይ ንምህናፅ ኣሰሮም ክኽተሉ ተላብዮም